ከምቲ ተፈትሮ ዓድዋ ዝብላ። ዓበይትኻ ንዓበይቲ ተባዓት ትሽዓተ ብሄራት ተባዕ ህዝባ። ወራር ከበሳ ፍልፍል ሰላምና ዛቦበይ ዓዲ እንጀራ ድናዊና። ብሕርሻ ዝነብር ሓረስታይ ህዝብና ፍርያታ ምቁር ለምለም ሃገርና። ሰንሒት ማእከል ኣየር ምችት ክትገብራ ጀርዲን ዒላ በርዒድ ማእከል ስድና። ምችውቲ ኸረናይ ባርካ ትስምረና መጻብባ ገንፈሎም ጸላኢና ስትዋሕተና። ሱራሞ ሃገርካ ጠመት ዓዘባ ሃብታም ብተፈጥሮ ዓድዋ ሓይል ርባ። ዓበይትኻ ንዓበይቲ ተባዓት ትሽዓተ ብሄራት ተባዕ ህዝባ። ንጠምት ንደቡብ ጎቦ እምባሴራ ለምለም ዓሚቕ መሬት ጎላጉል ናይ ዓላ። ጀራዲን ማይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውትና ህድሞ። ጎላጉል ጽልማ ለበጭዋን ሰራየን መረምላይ ዝዓደይ ደምበላስ ቁሓይን ብተፈጥሮ ሃብታም ዓዲ ይኹን መሮር ሓረስታይ ህዝብና ሓሪሱ ይግበር። ሱራሞ ሃገርካ ጠምት ዓዘባ ሃብታም ብተፈጥሮ ዓድዋ ሓይል ርባ። ዓበይትኻ ንዓበይቲ ተባዓት ትሽዓተ ብሄራት ተባዕ ህዝባ። ናይ ታሪኽ መጽሓፍቲ ናይ ብዙሕ ዘመናት ኣዱሊስ ምዙላ ናይ ምዕባለ ሰረት ዳህላክ ደሴት ናኹራ ኣብ ባሕሪ ዝርከብ ጉሬ ባዳ ደንከል ምስ ወደብ ዓሰብ። ነፋሲት እምባትካላ ደንጎሎ ምስ ግንዳዕ። ዌልካም ኩልኹም፣ ዌልካም። ደጎል ምጽዋዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ሱራሞ ሃገርካ ጠምት ዓዘባ ሃብታም ብተፈጥሮ ዓድዋ ሓይል ርባ። ዓበይትኻ ንዓበይቲ ተባዓት ትሽዓተ ብሄራት ተባዕ ህዝባ። ብሓጋዝ ወሪድካ ዓደር ደመሱራ ተሰነይ ዓሊ ግድር ክሳብ ዶብ ሑመራ። ሰፊሕ ጎልጎል ባርካ ጀማሪ ናይ ሰውራ ባርካ ዓራዳይት ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሮራ ማርሳ ተኽላይ ጉልቡብ ማዒደን ኣስመራ። እብርወት ኣልጌን ገረግር ኣስመራ። ንስማዓያ እዛ ሙዚቃ እስከ ንስማዓያ ነስተማቕራ። ጀጋኑ ስፍራ። ከመይ ውዕልኩም ኩልኹም ኤርትራውያን ኣብ ኩሉ ዓለም ዘለኹም? ከም ቀጻሊ እቲ ጎስጋስ ንገብሮ ዘለና ኤርትራ ብኤርትራውነት ዝብል ሕጂ እውን ክቕጽል እዩ። እስካብ ሸጡ ዝሃርም ኣትሊስት 99% ኩሉ ኤርትራዊ ኣብቲ ኤርትራ ብኤርትራውያን ዝብል ሰሚሩ እስካብ ዝኣቱ ቃልስና ቀጻሊ ክኸውን እዩ። ኩሉ ኤርትራዊ ኸዓ we just would like to invite you ኣብዚኣ ሩም መጺኹም ደስ ዝመስለኩም ኣብ ውሽጥኹም ብዛዕባ ኤርትራ ብኤርትራውነት እቲ ሶሉሽን እንታይ ክኸውን ኣለዎ። ሕጂ መብዛሕትኡ ግዜ ናብ ጸገምና ዘይኮነስ ናብ ሶሉሽን ከነድህብ፣ እቲ ሶሉሽን ከ እንታይ ክኸውን ኣለዎ ብሓንሳብ መጺና ንከታተል ኢና ማለት እዩ። ናብቲ ታሽሙ ንከይድ፣ ናብ ሙዚቃ ክውልዓልኩም ሕጂ ጽንሑ። ንስማዓያ እዚኣ እስከ። ኮኔክሽን ተዳሪት። ኦኬ፣ መስመር ተቋሪጻ ኣላ። ኣጋጣሚ ቴክኒካዊ መንገዲ መስመር በሊዖም ኣለዉ። ቀጺልና ከም ቀጻሊ እቲ መደብ እንታይ ክኸውን፣ ብሓባር ኮይና ብኸመይ ኢና ክንሰርሕ ንኽእል፣ ዲስካሽን ናይ ሎሚ መድረኽና። ሕጂ ኸኣ ሼር ትሕግዝና ዲኻ ክቡርተይ? ሶ ኩልኹም ኤርትራውያን፣ መጽያ ኣላ፣ መጽያ፣ መጽያ። ንስማያ፣ ንስማያ እዛ ሙዚቃ። ናይ ተስፋ። ከማይ ውዕልኩም ኩልኹም ሩም ሎሚ መድረኽ ንተዓዘብቲ ክንህብ ኢና። ዝዛረብ ሰብ ተልዩ ኣብ መንጎ ጃምፕ ገይሩ ክኣቱ ክእል እዩ። እቲ ዕላማ ቀንዲ ከዓ ጸላኢና ነለሊ ዝበሃል ኣርእስቲ ኢና ሒዝና መጺና ዘለና። ኩላትና ኣብዚኣ ብፍላይ ክዛረብ ዝደሊ ኤርትራዊ መጺኡ ክዛረብ ክእል እዩ። ኤኒ ታይም መሴጅ ተጽሒፍለይ ከእትዎ ክእል እየ። እቲ ቀንዲ እንታይ እዩ? ጸላኢና ኣለሊና ብኸመይ ኢና ኦርጋናይዝ ንኸውን? እቲ ናይ ሎሚ ኣርእስትና ቀንዲ እዚ ክኸውን። እስካብ ሕጂ ኩሉ እቲ ህዝቢ ኤርትራ ተታሊሉ እዩ። ጸላእትና ወያነ፣ ጸላእትና ኢሳያስ ተንቤና ኢልና ፈላሊናዮም ጸኒሕና እስካብ ሕጂ። ሕጂ ግን ኩሉ ሰብ ፈሊጡ፣ እቲ ሓቅነት ፈሊጡ ብኸመይ ከም ዝኸይድ ዘሎ እውን ዳርጋ ተረዲእዎ እዩ ዘሎ። ሶ ኤርትራውያን ኩላትና ብኸመይ ኢና ስታብሊሽ ንገብር? ነዚ ኤርትራ ብኤርትራውነት ከመይ ጌርና ኩላትና ብሓባር ንሰርሕ? ብሓባር ኩላትና ከመይ ጌርና ንሰርሕ ዓወትና ከነቀላጥፍ? እዚ ትሪኦ ዘለኹም ኩሉ ግዜ ናይ መሽሙ ስእሊ ቀጻሊ ኣብታ ፌስቡክ ጥቃዕ ነይሩ፣ ናይ ርእሶም ኣምባሳደር ኣብ ኢትዮጵያ ዘሎ። ሕቶ መጻካ፣ እዚ ኩሉ ኣብ ሱዳን ነዚኦም ናይ ጀብሃ ድኸዱ ብስም ድዩ ብጥይት ድዩ ብገለ ቀትል ነይሩ ብዙሕ ብዙሕ። ከም ሰመረ ርእሶም ገይሩ ሰብ ኤርትራዊ ዝቐተለ ኤርትራዊ የለን። ኤርትራዊ እሱ እውን ግን ብዙሓት ኤርትራውያን ቀቲሉ እዩ፣ ከምቲ ኣብቲ ግዜ ዝፈልጥዎ ሰባት ዘውርየሉ ማለት እዩ። ንምንታይ እዩ ይቐትል ነይሩ ንጀብሃ? ኣነ ገርመኒ ነይሩ ክሪኦ ከለኹ። ነፃ ኤርትራ፣ ልኡላዊት ኤርትራ ክምስርት ዘይኮነ ሰብ ቀትል ነይሩ፣ ኤርትራዊ ቀትል ነይሩ። ሕጂ ኸ ንምንታይ ኣብ ከምዚ ወዲቑ? ባዕላ ኣብ ጎንደር ከይዱ ብዛዕባ ጎንደር ክሰብኽሲ ንምንታይ እንታይ ኮይኑ እዩ? ሕጂ ኩላትና ኤርትራውያን ክርዳእና ዘለዎ ኩሎም ተጋደልቲ ንብሎም ዘለና ኣብ ትሕቲ ኢሳያስ ዝሰርሑ ዘሎ ኤርትራውያን እሱራት እዮም። እሱራት እዮም። ዋላ ሓንቲ ገብሩ ኣይክእሉን እዮም። ኪድ ተባሂሉ ክኸይድ እዩ፣ ንዓይሉ ተባሂሉ ክመጽእ እዩ። ንሕና ሓራ ክንወጾም ኣለና። ንኤርትራዊ መንነት ንክሃርሙ ተበጊሶም ዘለዉ ኩሎም ኤርትራውን ብኣፍልጦ ድዩ ብዘይ ኣፍልጦ፣ ኩላትና ኤርትራውያን ብሓባር ኮይንና ከመይ ጌርና ነዚ ንምክቶ ክንሓስብ ንክእል ኣለና። ካብ ሕጂ ደገፍቲ ተቃወምቲ ኢልና ይኹና ንጻረፍ ኤርትራውያን። እታ ኤርትራ ትብል ከመይ ጌርና ልኡላውነትና ነኽብር፣ ኤርትራዊ ከመይ ገይሩ እዩ ኦርጋናይዝ ዝኸውን፣ ኤርትራዊ ኣኣብ ዘለዎ ኦርጋናይዝ ክኸውን ክእል ኣለዎ። ብኸመይ ኢና ኦርጋናይዝ ንኸውን? ኩሉ መንእሰይ ኣኣብ ዘለዎ ኣብ ደገ ኦርጋናይዝ ክኸውን ክእል ኣለዎ። ኦርጋናይዝ እንተዘይኮይኑ እዚ ዝመጽእ ወያነ እውን ከምዚኦም ዘለና ኦርጋናይዝ ዝኾኑ ኣለዉ። ኣምሓሩ ተሪእናዮም ኦርጋናይዝ እዮም ዝኾኑ ዘለዉ። ኩሉ ሰብ ኤርትራዊ ንምንታይ ኦርጋናይዝ ዘይከውን? እዚ ናይ ደገ ህይወት ድዩ ስዒርዎ? እንታይ ኮይኑ እዩ? ሰብ ጥራይ ሓደ ንኣሽቱ ኤርትራውያን ግን ክሞቱ ከለዉ ነብሶም ቀትሎ ጥራይ ሰብ ድንጋጸ ጥራይ ትርጉም ኣለዎ ድዩ? ኩሉ ግዜ ኣብ ባሕሪ ሰብ ክመውት ከሎ ንድንግጽ፣ ኣብ ገለ ክኸውን ኤርትራዊ ክመውት ከሎ ይስማዓና። እስካብ መዓስ ኢና ሶሉሽን ደይነምጽእ ኤርትራውያን? ናብቲ ሶሉሽን ፎከስ ደይንገብር? ሶሉሽን ፎከስ ደይንገብር? ንምንታይ ኢና ኣብ ቃንዛ ጥራይ ኩሉ ግዜ ሰብ ሞይቱ ከምዚ በቃ ናይ ሞት ጥራይ ኮይንና ተሪፍና? ሶ ኤርትራውያን ሕጂ እውን ኩላትና እንታይ ንግበር እዩ እቲ ስራሕ ዘሎ? ኩሉ ግዜ ናብ ስራሕ ክንከይድ ከለና ኤርትራውያን ድኹማት ኢና፣ ማጆሪቲ ኩላትና ድኹማት ኢና። ኣብ ምዝራብ፣ ኣብ ደገ ወፂኻ ምልፍላፍ ጥራይ ኮይንና ኩላ። ሕጂ ግን ክንሰርሓሉ ግዜ እዩ። ወያነ ለይትን ቀትርን እዮም ዝሰርሑ ዘለዉ። ለይትን ቀትርን ወያነ ትሰርሕ ኣላ፣ ጥፍኣት ናይ ኤርትራ ማለት እዩ። ንሕና ከ እንታይ ኢና ክንገብር? ሕጂ መድረኽ ናይ ሎሚ ነቲኦም ክዛረብ ዝደሊ ኤርትራዊ ተልዩ ንዑ መሰል ክቦ እየ ክዛረብ። ኣብዚ ዘለኹም ዋላ ኣለኹም ውሕዳት ክዛረብ ዝደሊ፣ ኣነ ክዛረብ እየ፣ ብዛዕባ ሲቹዌሽን ናይ ዓድና ክዛረብ እየ ዝብል ሰብ ተልዩ ክዛረብ ዕድል ክቦ እየ፣ ኣብዚ ዘለና ሰባት ማለት እዩ። ንምንታይ ብቐጻሊ እውን ንሕና እውን ዲስካስ እናልና እናተዛረብና ንኸይድ ኣለና። ክዛረብ እየ ኣነ ዓቕሚ ብዛዕባ ኤርትራ እዚኣ ርእይቶ ኣለኒ፣ እዚ ዓቕሚ ኣለኒ፣ ንኩሉ ሰብ ከስምዕ፣ ኣብ ሙሉእ ዓለም ዘሎ ኤርትራዊ ንኸስምዕ ዕድል ክቦ ክዛረብ ድኽእል ሰብ ኣብዚ። ዳርጋ ማጆሪቲ ሰማዕቲ ኢና ንሰምዕ ጥራይ። ሶ ኣብዚ ዓለም ድኸይ ዘሎ ናይ ኤርትራ ብኤርትራውያን ምንቅስቓስ ካብቲኦም ዝድግፉ እየ። ካብ ኩሎም ንሕና ኸ እንታይ ጌርና፣ ከመይ ጌርና ክንሰርሕ ንኽእል? ምስዚኦም ኩሎም ኣብ ኤውሮፓ ዘለዉ፣ ኣሜሪካ ዘለዉ ኤርትራ ብኤርትራውያን ዝኣምኑ ኤርትራውያን ከመይ ጌርና ንሰርሕ? ኩላትና ክንተሓጋገዝ ኣለና። ናተይ ናይ ሎሚ መልእኽቲ ሕፅር በለት፣ ንዚ ኩሉ ኸ ኤርትራዊ ብሓባር ተጠርኒፍና ንሰርሓሉ መንገዲ ምፍጣር እዩ። ሶ ወያነ ቀጻሊ ቀጻሊ ኣብ ልዕሊ ኤርትራውያን ትሰርሖ ዘለዎ ተንኮል ሽርሒ ዳርጋ ተፈሊጡ እዩ። ብምስልምና ሰባት ምምቃል፣ ብሃይማኖት ሰባት ምምቃል፣ እዚ ዳርጋ ተወዲ እዩ። ኤርትራዊ ካብ ሕጂ ድዕሹ ኤርትራዊ የለን። ጸላእቱ ኣለልዩ። ክልተ ጸላእቲ እዮም ዘለውና። እቲኦም ክልተ ጸላእቲ ብኸመይ ኢና ክንስዕሮም ንኽእል? ኩላትና ኤርትራውያን ብሓባር ክንሰርሕ፣ ብሓባር። ኣይ ኖው ብዙሓትና ኤርትራውያን ኣይንዛረብ ኢና ወፂና፣ ዋላ ውሽጥና እንዳበልና ምኻድ እዩ። ሶ ድዛረብ እውን ዋላ መፂና ንሰምዕ ኣለና፣ ግን ክንዛረብ ንክእል ኣለና። ሓሳብ ናይ ሰብ እውን ሼር ምግባር። ኣብዚኣ ኣነ ክዛረብ ይኽእል እየ ዝብል ሰብ ተልዩ ከዛርቦ ይኽእል እየ። ዝዛረብ ሰብ። ሶ ኣጆኹም ኩላትና ብሓባር ነዚ ድኸይ ዘሎ እንዳደገፍና፣ ኤርትራ ብኤርትራውነት እንዳደገፍና ንከይድና። ካብ ሕጂ ናይ ቅድሚ ሕጂ ነበሩ ተጋደልቲ ምህራም ደው ይበል። ቅድሚ ሕጂ ነበለ ባህልታት ክብርታት ናይ ኤርትራ ናይ ሰውራ ይኹን ደው ይበል። ካብ ሕጂ ምህራም፣ ዕላማና ቀንዲ እቲ ኤርትራዊ ከመይ ገይሩ ይጥርነፍ፣ ከመይ ጌርና ጠርኒፍና ንኸይድ፣ እዚ እቲ ናትና ቀንዲ ስራሕ። እዚ ክበሃል ከሎ ብዙሓት ሰባት ዘይድግፎ እውን ኣለዉ። ንሕና ኤርትራውያን ብኸመይ ኢና ክንሰርሕ ንኽእል? ዓቕሚ ከለና ብኸመይ ኢና ክንሰርሕ ንኽእል? ካብ ሕጂ እንታይ ሽሙ ንገብር ኣለና ማለት እዩ። ክንሰርሕ ኣለና። ናይ ሎሚ ሕፅር በለት መልእኽቲ መስደደይ እዚ እዩ። ከመይ ጌርና ክንሰርሕ ንኽእል ዝብል ኣርእስቲ እዩ። ኩላትና ኣብ ዘለናዮ ንስራሕ። ናይ ወያነን ናይ ህግደፍን ሽርሒ ተወዲኡ። ካብ ሕጂ እኒው ኣብ መንጎ ኣሕዋት ኤርትራውያን ደምፅዎ ዋላ ሓንቲ ነገር የለን፣ ዋላ ሓንቲ ነገር የለን። ኣብ መንጎና፣ ኣብ መንጎ ኤርትራውያን መፂኦም ፍልልይ ምፍጣር፣ ካልእ ምፍጣር ዝበሃል ነገር የለን። ወዲኡ። ሕጂ ከመይ ጌርና ኢና ናብ ሓድነት ንኸይድ? ናብ ሓድነት ንኸይድ። ኣብዩ እቲ ዕላም ብኸመይ ጌርና ክንብገስ ንኽእል? ንዛ ኣብ ውሽጢ ኤርትራ ዘሎ ጸላኢ ከነልግሶ ተኾይንና ብኸመይ ኢና ከነልግሶ ንኽእል? ቀንዲ እቲ ዲስካሽን ኣብኡ ክኸውን ዘለዎ። ኩልኻ ኤርትራዊ ኣብ ዘለኻዮ ጸላእትኻ ኣለሊ። ጸላእትኻ ክልተ እዮም ዘለዉ። ጸላእትና ሓደ ኣይኮኑን፣ ክልተ ጸላእቲ እዮም ዘለዉና። ኢሳያስ ተንቤናይ ኣብ ኣስመራ ዘሎን ኣብ ህወሓትን፣ እዚኦም ክልተ ጸላእቲ ህዝቢ ኤርትራ እዮም። ኤርትራውያን ብቐጻሊ ደጋጊምና ክንዛረቦ ኢና። እስካብ ኩሉ ኤርትራዊ ሓንጎሉ ከፊቱ እስካብ ዝቕበሎ ቀጻሊ ክንዛረብ ኢና። ንህዝቢ ኤርትራ ጸላእቲ ክልቲኦም ዘለዉ ወያነን ህወሓትን እዮም። ብኸመይ ክንስዕሮም ንኽእል? ሓደ ካብ ሓደ ፈላሊና ክንሕዞም ኣይኮናን። ክልቲኦም ሓደ ዓይነት ጸላእቲ እዮም። ብኸመይ ኢና ንስዕሮም ንኽእል? ኣብዚ ኢና ቀንዲ ፎከስ ክንገብር ዘለና። ኤርትራውያን እታ ቀዳመይቲ መስኣር እታ ዩኒቲ ሓድነት ናትና እያ። ናይ ኤርትራውያን ሓድነት ኣብ ሙሉእ ዓለም ዘሎ ኣብ ዘለና ኤርትራ ብኤርትራውነት ክንሰብኽ ኣለና ኩላትና። ኣትሊስት ኣብ ዘለናዮ ሰባት ክንውድብ ኣለና ዝብል እምነት ኣለኒ። ኩልኻ ኤርትራዊ ኣብ ዘለኻዮ ሃሉ ብዘይገድስ ዓቕምና ዝኽእሎ ኩሉ ክንገብር ኢና። ሶ ኤርትራውያን ኣብ ዘለኹሞ ዓቕምና ተሓባቢርና እሂን ምሂልና ክንከይድ፣ ቃልስና እውን ቀጻሊ እዩ። ኤርትራ ብኤርትራ ዝኣምኑ ኤርትራውያን እንዳወደብና መታን ክንከይድ ኣብ ዘለና ኣጆኹም ክብል እደሊ። ኤርትራውያን ኣይንሕመቕ። እዚ ቀጻሊ ናትና ቃልሲ ክዕወት ምዃኑ ኣነ ነርኩም ኣለኹ። ኤርትራውያን እዚ ቃልስና ክዕወት ምዃኑ ዋላ ሓደ ሓይሊ ደው ከብሎ ከም ዘይክእል ኣነ ጥርጥር የብለን። ኤርትራውያን ኩላትና ሰሚርና ተተቃሊስና ድኾነ ዓይነት ጸላኢ ንዓና ደው ክብለና ጸላኢ የለን ኣብዚ ዓለም። ድኾነ ኤርትራ ኣብ ምፍራስ እያ ዘላ። ኢትዮጵያ ኣብ ምፍራስ እያ ዘላ። ኤርትራውያን ክትመቓቐል እያ ዘላ። ኤርትራውያን ንሕና እንታይ ኢና ንገብር ዘለና? እንታይ ኢና ንገብር ዘለና? እንታይ ኢና ክንገብር ዘለና? ኢትዮጵያ እንዳፈረሰት ኮላ ንሕና ከ ኣበርክቶና እንታይ እዩ? ስኢልና ክንርኢ ክንዳሎ የብልናን? ክንዳሎ የብልናን ንሕና ኤርትራውያን? ኣምሓሩ ይዳለዉ ኣለዉ፣ ተጋሩ፣ ኦሮሞ ይዳለዉ ኣለዉ፣ ካልኦትን ብሄራት ንኣሽቱ እውን ተወዲቦም ይዳለዉ ኣለዉ። ንሕና ከ እንታይ ኢና ክንገብር ኤርትራውያን ከም ኤርትራውያን መጠን? ስኢልና ተጎሲስና ንኺድ። ብዘይገድስ እንታይ ይመጽእ ኣብ ኢትዮጵያ፣ በቃ ዝወረደ ይውረድ፣ ድሕሪኡ ምስቲ ሲቹዌሽን ንኸይድ፣ ምስቲ ዝወረደ ማለት እዩ። ብዘይገድስ ናበይ ይወስደና ኣሎ። ሶ ኤርትራውያን ንሕና እቲ ዝወርድ ዘሎ ሲቹዌሽን ክንቆጻጸሮ ባዕልና፣ ናብ እንታይ ይግበር ዘሎ፣ እንታይ ተወረደ ከ እንታይ ክንገብር ኣለና ዝብል ሓሳባት ክምለስ ኣለዎን። ኩላትና ኤርትራውያን ንዚ ሕቶ ክንምልስ ኣለና። ንዚ ሕቶ ክንምልስ ኣለና። ንዚ ሕቶ ከይመለስና ናበይ ኢና ክንከይድ? ሶ ኤርትራውያን ኩላትና ንሕና እውን ቀጻሊ ንሰብኽ ዘለና ብዘይገድስ እቲ ሓሳባትና ኩሉ ክነፍስሶ ኢና ኣብቲ ፌስቡክ፣ ኣብ ላይፍ ድዩ፣ ወረቨር። ኩሉ ኤርትራዊ ኸ ዝሰምዕ ድዩ ኣይሰምዕን ብዘይገድስ፣ ኩሉ ኤርትራዊ ከም ዝሰምዕ ኩሉ ግዜ ክንዛረብ ኢና ንሕና። ሶ ኩላትና ኤርትራውያን ናብቲ ሶሉሽን ፎከስ ንግበር። ኤርትራ ብኤርትራውያን ዝብል ድኾነ ዓይነት ምንቅስቃስ ክንድግፎ ጥራይ ዘለና ኤርትራውያን። ድኾነ ኤርትራ ብኤርትራውያን ዝብል ምንቅስቃስ ክድገፍ ጥራይ ዘለዎ። ብውልቀ ሰባት ይኹን፣ ብማሕበራት ይኹን፣ ብጉጅለ ይኹን፣ ብዘይገድስ ኤርትራውያን፣ ኤርትራ ብኤርትራውያን ዝብል ምንቅስቃስ ክንድግፎ ኣለና። ካብ ሕጂ ደጋፊ ተቃዋሚ ዝበሃል ንህላውነት ኤርትራ ንስራሕ ኤርትራውያን። እስካብ ሕጂ ኣንጻር ነብስና ኢና ክንቃለስ ጸኒሕና። ደጋፊ፣ ተቃዋሚ ደጋፊ እንዳደገፈ ዓዲ የጥፍእ፣ ተቃዋምቲ እውን በቲ ዝሓዝናዮ ኣካይዳ ዕውት ዝኾነ ኣካይዳ ኣይከድናን። ዳስዋና ክልቴና እቶም ደገፍቲ ይኹን ተቃዋምቲ ንብል ሰባት ደለይቲ ፍትሒ ንብል ዘለና ንወድቕ ዘለና ቀጻሊ። ንምንታይ? ሕጂ ኩሉ ሰብ ኤርትራ ብኤርትራውያን ኩሉ ሰብ ተጠርኒፉ ክሰርሕ ኣለዎ። ኩሉ ኤርትራ ብኤርትራ ዝብል ዘሎ ሰብ ኩሉ ኣብ ሙሉእ ዓለም ተኣኪቡ ክሰርሕ ክእል ኣሎ ኤርትራውያን። ካብ ሕጂ እቲ ጸላእትና ካብ ትግራይ ድመጽእ ኩሉ ግዜ ኤርትራውያን እዚኣ ፎከስ ግበር። ኣብ ጥቓኻ ድኾነ ብዛዕባ ኤርትራ ዝዛረብ ተወላዲ ኢትዮጵያ ተኾይኑ ኮሽን ማርክ ክትገብሮ ኣለካ። ብፍላይ ተወላዲ ትግራይ ተኾይኑ። ክንደይ ቁኑዓት ሰባት ኣለዉ ኣብ ኤርትራ፣ ኣብ ኢትዮጵያ ክንደይ ናይ ተጋሩ ብጣዕሚ ብዛዕባ ኤርትራ ዝሓልዩ ተጋሩ ኣለዉ። ኣብዚ ዘለናዮ ግዜ ኤርትራዊ ኣነ ክነረካ ኮሽን ማርክ ጌርካ ተበገስ። ኩሉ ግዜ ኣብ ኮሽን ማርክ ብለዋሕ ዝኾነ ኣካይዳ ድመጽእ ለውጢ የለን ኣብ ውሽጢ ኤርትራ። እስካብ ሕጂ ሓሲና ኣቦታትና ለዋሓት ኮይኖም ንኢሳያስ ተንቤናይ ከይፈተሹ ከይፈተሹ ተመን እዮም ደርብዮምልና ዘለዉ ኤርትራውያን፣ ብፍላይ እቲ መንእሰይ። ንኢሳያስ ተንቤናይ ከይፈተሹ ምስላፎም ምስኦም ናይ ብሓቂ ተመን እዮም ደርብዮምልና ኣብ ማእኸልና። ተመን። ንዚ ተመን ኣለሊና ኣለና፣ ፈሊጥና ኣለና። ሕጂ መን እዩ እዚ ተመን? ካልኦትም ንኣሽቱ ተማን ኣትማናት ከይኣትዉና ኣብ መንጎና ኤርትራውያን፣ ንኣሽቱ ኣትማናት ኣብ መንጎ ኤርትራ ብኤርትራውያን ንኸይድ ዘለና ቃልሲ ኣብ መንጎና ከይኣትዉ ንጥንቀቕ ኣለና። እዚ ናይ ሊበራል ዝበሃል ኣካይዳ ንሕና ከምዚና ሊበራል ንከውን ህላውነትና ንቃለስ ዘለና ሕጂ ኤርትራውያን ኩላትና ክርዳእና ዘለዎ ብዛዕባ ህላውነት ኢና ንቃለስ ዘለና፣ ብዛዕባ ህላውነት ናይ ኤርትራ፣ ህላውነት ናይ ህዝባ ኢና ንቃለስ ዘለና። ኣንታ ህዝቢ ሕጂ ተስእ ተበገስ። ኢትዮጵያ ትፈርስ እያ ዘላ፣ ትፈልጥ ኢኻ? ትፈርስ ኣላ ኢትዮጵያ። ኦሮሞ ናቶም ሰራዊት ሒዞም ኣለዉ፣ ኣምሓራ ናቶም ሒዞም ኣለዉ፣ ትግራይ እውን ይዳለዉ ኣለዉ፣ ህወሓት ማለት እዮም ይዳለዉ ኣለዉ። እስኻ ኸ ኤርትራዊ እንታይ ትገብር? ኮፍ ኢልካ እንታይ ኢኻ ትገብር? በቃ ዝወረደ ይውረድ ብኢትዮጵያ፣ ዋላ ኢትዮጵያ ትፍረስ እሞ ይውረድ እሞ እቲ ሲቹዌሽን ባዕሉ ክመርሓና እዩ፣ ናበይ ከም ንኸይድ ኣይንፈልጥ ኢና። ምስ ወረደ ባዕልና በቃ ንሪኦ ኢና። ኖ ኖ፣ ክንዳሎ ኣለና ኤርትራውያን። ሕጂ ክንዳሎ ኣለና ኤርትራውያን። ነቲ ዝወርድ ዘሎ ሲቹዌሽን ባዕልና ኢኻ ማነጅ ክንገብሮ ዘለና። እንታይ ዓይነት ሲቹዌሽን ኣብ ኢትዮጵያ ይውረድ ብዘየገድስ ኤርትራውያን፣ እንታይ ዓይነት ሲቹዌሽን ይውረድ ኣብ ኢትዮጵያ ንሕና ባዕልና ማነጅ ክንገብሮ ንክእል ኣለና ኤርትራውያን። ነቲ ዝወርድ ዘሎ ሲቹዌሽን ማነጅ ክንገብሮ ኣለና ንሕና ኤርትራውያን። እቲ ዝወረድና ባዕልና ሓላፍነት ክንወስድ ኣለና። ባዕላ ትፍለጥ ኢትዮጵያ ኢልና ኢትዮጵያ ዝወረደ ውረድ፣ ድሕሪኡ መን እዩ ማነጅ ዝገብረልና ንሕና ኤርትራውያን? ንሕና ናትና ጉዳይስ መን እዩ ማነጅ ዝገብረልና ንሕና እንተዘይጌርናዮ? ኤርትራውያን ሕጂ ፎከስ ክንገብሮ ዘለና ኢትዮጵያ ትፈርስ እያ ዘላ ኢትዮጵያ። ኤርትራውያን ስምዑኒ ኩልኻ፣ ኣብዚ ትፈርስ ዘላ ሃገር ጓሓፍ እዩ ክጓሓፈና ኤርትራውያን። ብውሽጢ ጓሓፍ ኣለና፣ ኢሳያስ ተንቤን ኣለና፣ በትን ጓሓፋት ኣለዉ። እንታይ ዓይነት ከመይ ኢና ነዚ ጓሓፍ ክነፅዮ ንኽእል? ብኸመይ ኢና ክንፀርጎ ንኽእል ኤርትራውያን? ኣብዚ ክንዛረብ ኣይንኽእል ኢና። በቃ ዝመፀ ይምፃእ፣ ዝወረደ ውረድ፣ ዕጫ ተረኺብለይ በቃ ከምዛ ሳንቲም ኣብ ኩዕሶ ዕጫ በዚ በዚ በፂሕኒ ክትብል። ናትና ሲቹዌሽን ወሪድና ዘሎ ኤርትራውያን ባዕልና ክንከታተሎ ንክእል ኣለና። ባዕልና ዩናይትድ ክንከውን ኣለና። ክንጥርነፍ ኣለና ኤርትራውያን፣ ክንጥርነፍ ኣለና። ዋላ እቲ ኤርትራ ዋላ ምጥርናፉ ሰልችዎ ሰብ ተኮይኑ ሕጂ ክጥርነፍ ኣለዎ። ተጠርኒፉ ክሰርሕ ክእል ኣለዎ። ሓደ ሰብ ከ ኣብ ድኾነ ማሕበር ይኹን ኣብ ናይ ኤርትራ ብኤርትራ ዝእመን መጀመርያ he has to be a good follower። ኩሉ ሰብ ናይ ኤርትራ ናትና ጸገም እንታይ እዩ? ኩሉ ዝመጸ እንዶ ዋላ ንፍትሒ ድቃለስ ቅድሚት ክመጽእ ደሊ። ኣብቲ ቅድሚት እንታይ ኣሎ እንድዒ? ካብቲ ኢሳያስ ተንቤናይ ዝተማሃርናዮ ድዩ ዋላ ኣነ ዝፈልጦ ናይ ብሓቂ ሓንሳብ ሓንሳብ ኣነ ኮንፊውዝ ዝኸውን ባዕለይ ንነብሰይ። ንምንታይ ኩሉ ኤርትራዊ ንቅድሚት ጃምፕ ክኸውን ዝኽእል? ንሕና ኩላትና መጀመርያ we have to be a good followers። ንጽቡቕ ንህዝቢ ኤርትራ ክንጥርንፍ እንደሊ ዓቕሚ ኣለና ንብል ሰባት ኤርትራውያን ብፍላይ we have to be a good followers first። መጀመርያ ብጽቡቕ ጌርና ሰዓብቲ ምዃን፣ ምስቲ ህዝቢ ብሓንሳብ ኣጆኻ እንዳበልና ሓገዝቲ ክንከውን ኣለና። ሳክት መጺኻ ጃምፕ ምግባር ትርጉም የብሉን። ኣንታ ኤርትራ ስምዓኒ። ሕጂ ሓንጎልና ኣግፊሕና ንርእየሉ ግዜ እዩ። ኤርትራውያን ናትና ባህልን ክብርታትና ንሃርመሉ ግዜ ኣይኮነ። ኣነ ክንረኩም ቀጻሊ ቀጻሊ እውን ክዛረበ። ንምንታይ is very important። ዋላ ክዛረብ እውን ደስ ከይበለኒ እውን ክዛረብ ናይ ግድን ኣማራጺ የለን። ንምንታይ ሰብ ኩሉ ክርድኦ ኣለዎ፣ ኩሉ ኤርትራዊ ክርድኦ ኣለዎ። እቲኦም ምስቲ ስርዓት እውን ትደናገጹ ዘለኹም ንርእሶም ሕጂ ፎር ኤግዛምፕል ሕቶ ክንሓቶ ንኽእል ርእሶም፣ እዚ ናይ ኣብ ኣምባሳደር ዘሎ ኣብ ኢትዮጵያ ክንደይ ጀብሃ ብስሚ ቀቲሉ፣ ክንደይ ብካራ ኣብ ገዞም ቀቲሉ ዘሎ እዚ ሰብ እዚ። ዋ እዚ ንምንታይ ቀትሎም ነይሩ ነቶም ጀብሃ ኢልና ንሕሰብ እስከ ኤርትራውያን። ንምንታይ ነቶም ጀብሃ ሲ ብጎዞሞ ብስሚ እንዳግበረ ቀትሎም ነበር? ንምንታይ እዩ? ንናጽነት ኣይኮነን። ንልኡላውነት ክበር ኣይኮነን። እወ ናጽነት ከምጽእ ተቓሊሱ ከምኡ ገይሩ ቀትሎም ነይሩ። ልኡላውነት ሓርነት ከምጽእ ተቓሊሱ ነይሩ ንብል ተኾይና ንሕና ኤርትራውያን፣ እዋ፣ እንታይ ዳ ናብ ኦሮሞ ደኽይድ ኣሎ? ኮሽን ማርክ ንበር። ሕጂ እንታይ ክብል ደልየ ዘለኹ እታ ፖይንት ናተይ፣ ኩሎም ተጋደልቲ ኣብ ታሕቲ ዘለዉ ኣብ ኤርትራ ውሽጢ ዘለዉ እሱራት እዮም። ካብኦም ክንጽበ የብልናን ኩላኻ ኤርትራዊ። ኣነ ከነረካ ኤርትራዊ ካብኦም ክንጽበ የብልናን። ካብኦም ክንጽበ የብልናን ኤርትራውያን። ካብ ድኾነ ኣብ ትሕቲ ኢሳያስ ዝሰርሑ ዘለዉ ተጋደልቲ ዋላ ክንጽበ የብልናን። ክንጽበ የብልናን። ክነረኩም ክስቶ ለውጢ ከምጻለይ ክስቶ ንብል ተኾይንና ንጋገ ኢና ዘለና ኤርትራውያን። ንሕና ሓድነትና ነትርር። እቲ ሓድነት በዓሉ ባይታ ክፈጥር እዩ። መጀመርያ we have to be united ኤርትራውያን። ኣብ ዘለናዮ ዩናይትድ ንኹን። እቲ ናትና ዩኒቲ ባይታ ክፈጥር እዩ በዓሉ ክነረኩም። ንገሌና ይረኣየና ንኸውን፣ እቲ ዩኒቲ ናትና ባይታ ክፈጥር እዩ በዓሉ። ኢነርጂ ኣብ ሓንቲ ነገር ተተዓቂቡ መጨረሹ ምትኳሱ ኣይተርፍን እዩ። ንሕና ኤርትራውያን ከም ኢነርጂ ኮይና ኣብ ሓደ ንጠርነፍ፣ ኣብ ሓደ ንእቶ። እሳ ክትጥርነፈና ትኽእል ንዓና ኤርትራውያን እንታይ እያ? ኤርትራ ብኤርትራውነት ትብል ሓይሊ እሳ ክትጥርነፈና ትኽእል እያ። ወያነ ፈልጥዋ እዮም፣ ኢሳያስ ተንቤና ይፈልጣ እያ። ዛስዋ ኢኻ ኣብ ድኾነ ምንቅስቃስ ናይ ህዝቢ ኤርትራ፣ ኣብ ድኾነ ምንቅስቃስ ናይ ህዝቢ ኤርትራ ተንኮል ደኣቱ ከይተበገሰ ከሎ ፋሕ ምባል ምግባር፣ በቃ ፋሕ ምባሉ ክብተን ኣለዎ። That's why ኸዓ ኩሉ ምንቅስቃስ ናይ ህዝቢ ኤርትራ ዝፈሽል። ሕጂ ኸዓ ኤርትራ ብኤርትራውያን ኢልና ተበጊስና ኣለና። ድኾነ ዓይነት ኢትዮጵያ ዜጋ ይኹን ናይ ትግራይ ድውለድ ብህወሓት ማለት እዩ፣ ኣብኡ ክኣቱ የብሉን። እዚ ምድንጋጽ ኣብ ካልእ ንግበሮ ክኣቱ እውን የብሉን። ኣብታ ሽም ክቐርብ ከማን የብሉን። ኤርትራውያን ጸላእትና ቀንዲ ህወሓትን ኢሳያስ ተንቤን ኢልና ኣስሚርናሉ ኣለና። ድኾነ ዓይነት ዕድል ከማን ክወሃቡ የብሎም ክዛረቡ ኣብዚ ሩም። ዕድል ክወሃቡ የብሎምን። ኤርትራውያን ስማዕ፣ ምስ ድኾነ ህዝቢ ጽልኣት የብልና። ንሕና ጽልኢ ኣይኮና ንሰብኽ ዘለና። ኣብዚ ንሕና ናይ ኤርትራውያን ቃልሲ ድኾነ ዓይነት ዜጋ ክኣቱ ኣይነፍቅድ ኢና። ኤርትራ ብኤርትራውያን ባዕልና ሶሉሽን ክነምጽእ ንኽእል ኣለና። ንሕና ሶሉሽን እንተዘየምጺና ደምጻልና ኣካል የለን። እንትርፎ ስም እዮም ከምጽኡልና። እዚኦም ካብ ወያነ ትጽበዮ ዘለኹም፣ ኣደኖ ኣምላኽ እውን ኣይህበኩምን እዩ። ካብ ኣምላኽ ርከቦ የብለኩምን እዩ፣ ካብ ኣምላኽ እውን ኣይትረኽቡን ኢኹም። ኩልኻ ኤርትራዊ ሓድነትካ ኣትርር። ኤርትራ ብኤርትራ ይዕንብብ እዩ ዘሎ ኣብ ሙሉእ ዓለም ይዕንብብ ኣሎ ኤርትራ ብኤርትራውያን። እዚ ኤርትራ ብኤርትራውነት ዝብል ኩልኻ ትጠርኒፍካ ስራሕ ኤርትራዊ። ግዜ የብልካን፣ ብቴሌፎን ደዊልካ ታሽም ግበር። ቴሌፎን ተልካ ምሳኹም ኣለኹ፣ ኣብ ጎኒ ኣለኹ፣ ኣጆኹም ክንብል ንክእል ኣለና ኩላትና ኤርትራውያን። ኩላትና ሓንቲ ጸጸር ዋላ ትኹን ክንድርብ ኣለና። ሓንቲ ጸጸር ዋላ ትኹን ኤርትራውያን፣ ሓንቲ ጸጸር ዋላ ክንድርብ ክንክእል ኣለና። ንሕና ነርኩማ ቀጻሊ ዛረባ ኣለኹ። ኤርትራውያን ንሕና ዓቕሚ ኣለና፣ ዓቕሚ ኣለና፣ ዓቕሚ ኣለና፣ ሙሉእ ዓቕሚ ኣለና ኤርትራውያን መንእሰያት፣ ብፍላይ ኣብ ደገ ዘለና ሰባት ብኩሉ ዓይነት ዓቕሚ ኣለና። ሶ ኩላትና ኤርትራውያን ሓቢርና ነዚ ጸላኢ ከነልግሶ ንፈትን ንጽዓር። ብቐጻሊ እውን ንስራሕ ብሓባር ኤርትራውያን ኣብ ዘለናዮ ርክብና ንቐጽል። እዚ ዓወትና ንሕና ኩሉ ኣነ ኮንፊደንስ ኣለና 100% ንሕና ክንዕወት ምዃንና ኤርትራውያን። እታ ሓንቲ ጥራይ እታ ንሰርሓላ ዘለና ሕጂ ከመይ ጌርና ኢና ኤርትራ ብኤርትራውነት እታ ዩኒቲ ነስምራ ንኽእል? እዚኣ ናትና ሕቶ ኤርትራውያን። ኩላትና ክንምልሳ ዝግብኣና ከመይ ጌርና ኢና እቲ ሓድነት ንፈጥራ? ኣነ ጥርጥር ዝበሃል የብለይን ኤርትራውያን። ንዕወት ምዃንና ጥርጥር የብለይን ኣነ ንረኩም። ሓድነት ንግበር። ኣብ ዘለናዮ ካብ ሕጂ ኢልና ንወስን። ካብ ሕጂ እዚኣ ሰዓት እዚኣ ኣብ ድኾነ ኤርትራ ብኤርትራውያን ትብል ምንቅስቃስ ናይ ኤርትራውያን የሕዋት ክኣቱ ክሰርሕ ንበል። ሽዑ ክትርእይዎ ኢኹም ኤርትራውያን። ለውጢ ኣብ ዝሓጸረ ግዜ፣ ኣብ ዝሓጸረ ግዜ ክመጽእ፣ ኣብ ዝሓጸረ ግዜ። ንሕና ከይንጥርነፍ ግን ፋሕ ኣብሉና ኣለዉ፣ ይብትኑና ኣለዉ፣ ከይንጥርነፍ ኤርትራውያን። ሕጂ ጎሪሕና፣ ለቢምና ኢና። ለቢምና ካብ ሕጂ። መንነትና ክህረም ኣስቂጥና። ካልቸር ክህረም ኣስቂጥና። ታሪኽና ክህረም ኣስቂጥና፣ ወላ ሓንቲ ኣይበልናን። እስከ ደሓን እንዳበልና ንኸይድ ነርና። ኩሉ ነገር ብወያነን ብኢሳያስ ኣፈወርቂ ዘይተሃረመ የለን። ታሪኽ ናይ ኣቦታትና ክድቆስ ከሎ ስቕ ኢልና። እንኳዕ ገበሮም፣ ገሌናሲ እንኳዕ ገበሮም ንብል ነርና። እንኳዕ ገበሮም። ናትና ናይ ኣቦታትና ታሪኽ እንዳፈረሰ ኢሳያስ እንኳዕ ገበሮም ንብል ነርና ኤርትራውያን። ካብቲ ጌጋ ንውፃእ፣ ካብቲ ጌጋ ንውፃእ ኤርትራውያን። መንነትና ንዓቅብ፣ ቃልስና ናብ ታርጌትና ንግበር። ኩላትና ናብ ሓውኻ ኣብ ጥቓኻ ዘሎ ከማኻ ደላይ ፍትሒ በተሓስባ ዝተፈለየ ዘይኮነስ ናብቲ ጸላእትና ንግበር። ጸላእትና ክልተ እዮም ኢልና ኣለና። ጸላእትና ክልተ እዮም ኢልና ኣለና። ክልተ እስካብ ዝኾኑ ነዚኦም ጸላእቲ ንቃለሶም ኤርትራውያን። ንኢሳያስ ተንቤናይን ንህወሓትን ንቃለሶም፣ ንቃለሶም እስካብ መጨረሻ ካብ ዘወድቁ ማለት እዩ። እንተ ዘይተቃለስናዮም ፊት፣ I think ኤርትራውያን ናትና ቃልሲ ክላሪቲ የድሊ ኣሎ። ክላሪቲ ማለት እንታይ ማለት እዩ? ጸላኢኻ ምልላይ፣ እዚ ሓደ ካብቶም ክላሪቲ ዝበሃል እዩ። ምስ መን ትቃለስ ኣለኻ፣ ኣብ ጥቓኻ ዘለውን፣ እዚ እውን ክላሪቲ እዩ። ኤርትራውያን እስካብ ሕጂ እቲ ናትና ቃልሲ ቫግ እዩ ነይሩ። በቃ ከምዚ ዘይረኣይ፣ ምሳኻ ዝመፀ ኩሉ ከም ፈታዊኻ፣ ኣብ ጥቓኻ ኮይኑ ዝሰብኽ ከም ፈታዊኻ ጌርካ ትወስዶ ነይሩ። ሎሚ እሱ ኣይኮነን። ሕጂ ቀዳማይ እቲ ምሳኻ ኣብ ጥቓኻ ዘሎ ኤርትራዊ ድዩ ኣይኮነን? እዚኣ እታ መለክዒ መጀመርያ። እታ መሰረት እዚኣ እያ። ኤርትራዊ ድዩ ኣይኮነን? ከም ውሕጅ ንከይድ ነርና። ካብቲ ጌጋና ንተኣረም። ኩላትና ኤርትራውያን ካብቲ ጌጋና ተኣሪምና ናብቲ ከመይ ጌርና ኢና ዓወት ነምፅእ፣ ከመይ ጌርና ቃልሲ ነምፅእ፣ ከመይ ጌርና ኢና ኸዓ እቲ ባይታ ባዕልና ንፈጥሮ ኣለና። እቲ ሓይሊ ናትና፣ እቲ ዩኒቲ ናትና ባይታ ክፈጥር ይኽእል ኣሎ ኤርትራውያን። ኣነ ከምኡ ዝብል እምነት ኣለኒ። እቲ ናትና ዩኒቲ ባይታ ክፈጥር እዩ። ባይታ ዝፈጥር ተኮይኑ ኸዓ ንሕና ናትና ዩኒቲ ባይታ ክፈጥር ትኽእል። So ኤርትራውያን, let us be united፣ ሓደ ንኹን። ነዛ ኤርትራ ብኤርትራውያን ንምዕዋት ኣብ ኩሉ ዓለም ንሃሉ ንስራሓላ እዚኣ ኩላትና ኤርትራውያን። እዚ ኣነ ከምዚ እየ፣ ኣነ ምስ ህወሓት እየ፣ ግን እዚ ቃልሲ ከም ዝኾነ ኣሎ። እዚ በሽቀጥቀጥ ናይ ፖለቲካ የለን። ካብ ሕጂ እኒኦ ጸላእትና ንጹራት እዮም። ኤርትራውያን ኩላትና ሓይልና ናብኡ ንግበር። ከመይ ጌርና ኢና ሶልቭ ንግበር ከዓ ንዛረብ። ኩሉ ኣብዚ ፌስቡክ ንዛረብ ማለት ኣይኮናን። ብዙሕ ንፈልጦ ነገር ኣሎ፣ ግን ኣብዚ ፌስቡክ ወፂና ይንዛረብ ኢና። እንታይ ኢና ክንገብር ኣለና ኤርትራውያን? ቀጻሊ እውን ቀጻሊ ንእሽተይ ቪድዮ ትኹን እውን ከምዚ እውን ሕጂ እውን ፖስት ምግባር፣ ሼር እውን እንዳበልኩሞ ሓሳብ ናይ ምልዋጥ እቲ ኤርትራ ብኤርትራውነት እንዳዓንበበ ክኸይድ፣ እንዳዓንበበ ክኸይድ ኣሎ። ኤርትራ ብኤርትራውያን ሪኢኹም ኣለኹም እቲ ኤነርጂ ከመይ ኣሎ። I'm very happy. I never be happy like this year 2020. ኤርትራውያን ከምዚ ናይ ሕጂ ግዜ ሕጉስ ኮይና ኣይፈልጥን እየ በዚ ናይ ቃልሲ ናይ ደለይቲ ፍትሒ። ንምንታይ? ጽሩይ ዝኾነ መንገዲ ሒዙ ኣሎ። ነቲ ጽሩይ መንገዲ መን ይኸዶ? እሱ ባዕሉ እቲ ኢነርጂ ክኸዶ እዩ። ዝተዓከበ ኢነርጂ ባዕሉ ክኸዶ እዩ። እቲ መጀመርያ ግን ምጥርናፍ፣ ተጠርኒፍካ ናበይኻ ትኸይድ፣ ኣንፈትካ ምፍላጥ፣ ጸላእትኻ ኣብ ጥቓኻ ዘሎ ምፍላጥ። እዚ ናትና መንገዲ ቀጻሊ ንሰብኮ እውን እዚ እዩ። ኤርትራውያን ጥራይ ሰማዕቲ ጥራይ ንኹን፣ ፈጠርቲ እውን ንኹን። ካብ ሕጂ እኒኦ ፈጠርቲ ንኹን። 2020 ገለ ኣፍልጦ ተሊና ወፂና ፌስቡክ ንዛረብ ብዛዕባ ዩኒቲ፣ ብዛዕባ ኤርትራ ብኤርትራውያን ድብል ዩኒቲ ንስበኽ ኩላትና ኤርትራውያን። ሽዑ ሓድነት እንዳመፀ እዩ ንኸይድ፣ ሓሳባት እንዳፀረየ እዩ ዝመፅእ ዘሎ። እዛ ኤርትራ ብኤርትራውያን ክትብገስ ኮላ ክንደይ ጫውጫው ኢሉ ሰብ። ሓይሊ ከም ዘሎ ኣብ ውሽጡ ሓይሊ ኣሎ ማለት እዩ። ኤርትራውያን ሓይሊ ኣሎ ማለት እዩ። ኣብቲ ኤርትራ ብኤርትራውነት ዝብል ሓይሊ ኣሎ። ኣበይ ዳ ጠፊኡ ነይሩ እዚ ኩሉ ሓይሊ? ፍርቁ ናብ ወያነ ከይዱ፣ ፍርቁ ምስ ኢሳያስ ተንቤናይ፣ ፍርቁ በይኑ ክቃለስ ነይሩ ኣብ ደገ። ኤርትራ ብኤርትራ እንዳበለሲ በይኑ ውሕድ ሰብ ክቃለስ ነይሩ። ዳስዋይ ከዓ ሕጂ ተዳኺምና ንብዙሕ ዓመታት። ሕጂ ግን ሓንቲ መንገዲ ሒዝና ኣለና። ኤርትራ ብኤርትራውነት ብዘይገድስ መን ኤርትራዊ ጥራይ ይኹን። ኤርትራዊ ተኮይኑ ንኤርትራ ብኤርትራውያን ኳሊፋይድ እዩ። ኣተሓስቡ ጸቢብ ድዩ ገፊሕ ድዩ ብዘይገድስ። ሶ ኤርትራውያን ብቐጻሊ እውን እንዳሰብና ክንከይድና፣ ኣጆና፣ ኣጆኹም። እንታይ መሴጅ ተኣብላ መስለኒ እዚኣ፣ ሶ ኩልኹም ኤርትራውያን ኣብ ዘለና ኣይንሕመቕ። ብቐጻሊ ቃልስና እውን እንዳቀጸለ ከይድ እዩ። ኩላትና ክንሓምቕ የብልናን። ጸላእትና እውን ፍሉጣት እዮም። ነዚ ወያነን ህወሓትን ኢሳያስ ተንቤናይ እንታይ ይፃወቱ ኣለዉ ንረኣዮም፣ እንታይ እዮም ዝፃወቱ ዘለዉ ጌም። ኢትዮጵያ ተፈሪሳ ክልቲኦም ንኢትዮጵያ ከፍርሱ እዮም ክልቲኦም ዝቃለሱ ዘለዉ ኤርትራውያን። መጨረሻ ክልቲኦም ክሰምሩ እዮም ብሓንሳብ፣ ብሓደ ክመፁ እዮም ክነግረኩም ኣለኹ። ክልቲኦም ብሓደ ክመፁ እዮም። እዚ ፓብሊክ ረከርድ እዩ፣ እዚ ዝዛረቦ ዘለኹ ክትርእይዎም ኢኹም። ኣብ ዝቐልጠፈ ግዜ ክልቲኦም ብሓደ ክመፁ እዮም። ብሓደ ክመፁ እዮም። እቲ ዝዳኸም እዮም ኣዳኺሞም፣ ህዝቢ ኤርትራ እውን ኣዳኺሞም ኣለዉ። ብጣዕሚ ሕጉሳት እዮም ክልቲኦም። ክልቲኦም ጸላእትና ሕጉሳት እዮም። እቲ ህዝቢ ኤርትራ ኣብቲ ዝተሓተ ደረጃ በፂሑ ኣሎ፣ ኣብቲ ዝተሓተ ደረጃ በፂሑ ኣሎ። ሶ ብጣዕሚ ሕጉሳት እዮም ማለት እዮም። ካልኣይ ስቴፕ እንታይ እዮም? ሰከንድ ስቴጅ ኣሎ። ኢትዮጵያ ምብታን። ኢትዮጵያ ትበተን ኣይትበተን ናትና ሕቶ ኣይኮነን። ብዛዕባ ኤርትራ እያ ዝገድሰና። እቲ ናቶም ዕላማ ሳልሰይቲ እንታይ? ብሓንሳብ ምምፃእ እዩ። ክልቲኡ ሓይሊ ብሓንሳብ ክመፅእ ኣለዎ። ተፈላልዩ ክነብር ኣይክእልን እዩ ክልቲኡ። ኤርትራውያን ክልቲኦም ተፈላልዮም ክነብሩ ኣይክእሉን እዮም። ኢሳያስ ተንቤንን ህወሓትን ተፈላልዮም ክነብሩ ኣይክእሉን እዮም። ህዝቢ ኤርትራ እዚኦም ከም ፀላእቲ ጌርና ንወስዶም ገሌና ጌጋ እዩ። ክልቲኦም ፅልእ ዝበሃል የብሎምን። ኣብ መጨረሻ ብሓንሳብ ክመፁ እዮም። ክልቲኦም ብሓንሳብ ክመፁ እዮም። ርሑቕ ኣይኮነን። ኣብዚ ቀረባ ግዜ ብሓንሳብ ክመፁ እዮም ኤርትራውያን። እዚ ዝገብሮ ዘሎ ፌክ ጌም እዩ። እቲ ጌም ዝፃወቶ ካ ብጣዕሚ ሓደገኛ ዝኾነ ጌም፣ ንኖርማል ሰብ ከንብቦ ደይክእል ብጣዕሚ ኮምፕሊኬት ዝኾነ ጌም እዮም ዝፃወቱ ዘሎ ኤርትራውያን። ሶ ንሕና ኤርትራውያን ነቲ ዘሎ ወሪድና ዘሎ ሲቹዌሽን ባዕልና ማነጅ ንግበሮ። እስካብ ሕጂ ንሕና ኣብ ኢድና የለን። እቲ ቃልሲ ንብሎ ዝኾነ ዓይነት ናይ ህዝቢ ቃልሲ፣ ናይ ውድብ ኢልና ንኸይድ፣ ንኢትዮጵያ ገጾም ናይ ውድብ ምንቅስቃሳት፣ እዚኦም ኩሎም ብወያነ ኮንትሮል ኮይኖም ማነጅ ዝግበሩ እዮም ኤርትራውያን። ኩሉ ኤርትራዊ ግን ውድባት ኣለውና ኣብ ኢትዮጵያ፣ ማሕበር ኣላትና ኣብ ኢትዮጵያ ብል፣ እዚ መስሓቅ እዩ። እዚ መስሓቅ ኤርትራውያን፣ እዚ ጆክ እዩ። ኩለን ኣብ ኢትዮጵያ ዘለዋ ውድባት ዝኾና ማሕበራን ብወያነ ዝመሓደራ እየን። ብወያነ ትመሓደራ ተኮይነን ከዓ ብኢሳያስ ኣፈወርቂ መሓደራ ኣለዋ ማለት እዩ። ጸግዒ ክልቲኡ እዚ እዩ። ንሕና ኤርትራውያን ባዕልና ማነጅ እንገብሮ ምንቅስቃስ ኤርትራ ብኤርትራውያን ኣብ ደገ ብኤርትራውያን ዝመሓደር ዝኾነ እንታሽም ክህልወና ክእል ኣለዎ። ምንቅስቃሳት ክህልወና ኣሎ፣ ናይ ህዝቢ ምንቅስቃሳት። ኢትዮጵያ ዘለዎም ንግደፎ፣ ኣብ ትሕቲ ወያነ ዘለዉ ንግደፎ እሞ ኣብ ደገ ብወያነ ዝተመልመሉ ሰባት ኣብ ኣኼባ ኮፍ ኢሎም፣ ኣብ ኣኼባ ኮፍ ኢሉ ቴክስት መሴጅ ዝፅሕፍ ናብ ትግራይ፣ ፅቡቕ ኣሎ፣ ተኸታቲልና ኣለና፣ ወ ብሓንሳብ ከምዘምዚ ክስቶ መፂ ኣሎ። ኤርትራውያን, we have to manage it. If you cannot, like, control it, out of ታሽሙ ከይድ ኣሎ ማለት እዩ። ካብ ኢድና ክወፅእ እዩ። ንሓደ ምንቅስቃስ ዘይ ኤርትራውያን፣ እቲ ህዝቢ ኤርትራ ብኤርትራውያን ዝኣምን ድሕሪ ኮንትሮል ገብሮ ክቋፀሮ እንተዘይክኢሉ፣ እዚ ቀሊል ናብ ወያነ ክኸይድ፣ ናብ ኢሳያስ ተንቤናይ ክኸይድ፣ እዚ ኖርማል። ሰራሕተኛ እኮ ደምፁ፣ ኤርትራውያን ሰራሕተኛ ኣምፁ ብገንዘብ ዝኽፈሉ። እዚኦም እንታይ ገብሩ? ነቲ ማሕበር ብምሉኡ መሳርሒ ናይ ወያነን ናይ ኢሳያስ ተንቤናን ይገብሩ ኣሎ ማለት እዩ። ተዘዋዊርካ እቲ ህዝቢ እውን ብወያነን ብህወሓትን ንምራሕ ኣሎ ማለት እዩ፣ ኢንዳይሬክት ኤርትራውያን። ሶ ኩሉ ድኾነ ዓይነት ምንቅስቃስ ድኾነ ስክሩትኒ ይግበረሉ፣ ዝምርመረሉ፣ ውሽጡ ድፍተሸሉ ምንቅስቃስ ክህሉ ይኽእል ኣለዎ። ኩሉ ክፍተሽ ይኽእል ኣሎ ኤርትራውያን። ኣብ ውሽጢ ዘሎ ኩሉ ክፍተሽ ኣሎ። ድኾነ ዓይነት ምንቅስቃስ፣ እዚ ኤርትራ ብኤርትራውያን ዘሎ ምንቅስቃስ፣ እቲ ዝሓየለ ምንቅስቃስ ኤርትራ ብኤርትራውያን እንድዩ። ኩላትና ኤርትራውያን ኢድና ነበርክት። ቀጻሊ እውን ክንዛረብ ኢና። ቀጻሊ ክንዛረብ ኢና። ብቀጻሊ ክንዛረብ ኢና። ኣብዚኣ ናትና ስብከት preach of peace, preach of unity, preach of togetherness። እዚ ኣብዚና ንሰበኽ ንሕና። ኩሉ ናትና ስብከት ኣብ ዩኒቲ፣ ሓድነት፣ ምጥርናፍ፣ ኩሉ እዚ እዩ። ሶ ኩላትና ኤርትራውያን ኣብ ዘለናዮ ኣብ ምንቅስቃስና ኣካይዳና ኩላትና ቢ ኬርፉል ክንጥንቀቕ ኣለና። መሳርሒ ከይንኸውን፣ ንሓርነት ንሰርሕ ኣለና እንዳበልና ናይ ካልኦት ጓኖት መሳርሒ ከይንኸውን ብጣዕሚ ምጥንቃቕ ዘለዎ ግዜ እዩ። እዚ ዘሎ ኣብ ኢትዮጵያ እውን ድኸይ ዘለዎም ብዙሕ ምንባብ ከድልየና እዩ። ኣብ ኢትዮጵያ እንታይ ድግበር ዘሎ? ኣብዚ ናይ 2020 ምርጫ ኣሎ። ገለ ሱናሚ ተጋጢሙ ኸ ንሕና ኤርትራውያን እንታይ ኢና ክንገብር? ሱናሚ ኣጋጢሙ ንበል ኣብ ኢትዮጵያ። ኢትዮጵያ ነንሕዶም ቃተሉ ኣሎ፣ ተረቢሹ ኣሎ። እንታይ ኢና ንገብር ኤርትራውያን? እዚ ማዕራ ክምለስ ዘሎ ኩላትና individually we have to ask ourselves. We have to ask ourselves ኤርትራውያን። ነብስና ክንሓትት ኣለና። ስኢልና ከም ዝታሽማይ ንኽድ ኣባጊዕ ኮይና ካብ ሕጂ እኒኦ። ከም ኣባጊዕ ስኢልና ተጎሲና ክንከይድ ኣይኮናን። My friend። ኖ ክንብል ኣለና። ኖ ምባል ክንላመድ ኣለና። ኖ። ኣይከይነ። እዚኣ ሒዝካያ ዘለኻ መንገዲ ንህዝቢ ኤርትራ ኣይትጠቅምን እያ ኢልና ደው ክንብል ኣለና ኤርትራውያን። ስኢልና ከም ኣባጊዕ ክንጉሰስ የብልናን ካብ ሕጂ እኒኦ። ክንጉሰስ የብልናን ከም ኣባጊዕ ካብ ሕጂ እኒኦ ኤርትራውያን። ይኣክል። ካብ ሕጂ ብድኾነ ሓይሊ ድጉሰስ ኤርትራዊ የለን። ቀጻሊ እንዳሰበና ክንከይና ናውን። እታ መፍትሒ ኤርትራ ብኤርትራውያን ጥራይ እታ መፍትሒ። ኤርትራዊ ደቀባት ክኸውን ኣለዎ። ጓል ኣባት ወይ ወዲ ኣባት ክኸውን ኣለዎ። እቲ ኤርትራዊ ብኤርትራውነት ክቃለስ ተኾይኑ ካልእ መጺኡ ክደናገጽ የለን። መሳርሒ ኮይኑ ኣብ መንጎና ክኣቱ እንተዘይኮይኑ፣ ኣብ መንጎና ኣትዩ መሳርሒ ናይ ካልኦት ናይ ወያነ ናይ ኢሳያስ ተንቤናይ ክኸውን እንተዘይኮይኑ፣ ካልእ ወላ ሓንቲ ክገብረልና ኣይክእልን። ኤርትራውያን መባዝሒ ኣይንደልን ኢና ንሕና። እኹላት ኤርትራውያን ኣለና ኣብ ደገ፣ እኹላት፣ እኹልን ትሩፍን ከማን። ሶ ኩላትና ኤርትራውያን ኣብ መንጎና ድኾነ ዓይነት ጓና ኣይነእቱ። መጽሓፍ ቅዱስ እንታይ እዩ ዝብል? መጽሓፍ ቅዱስ ጠቢብ ሰሎሙን ናይ መጀመርያ ፍርሓት እግዚኣብሔር እንታይ እዩ? መጀመርያ ጥበብ ናይ ወዲ ሰብ እንታይ እዩ? ፍርሓት እግዚኣብሔር እዩ ዝብሎ። ናይ ደለይቲ ፍትሒ እውን ጥበብ ክህልወና ክእል ኣለዎ። ጥበብ ድህበና ምስ ኣምላኽ ፍርሒ ኢልዎ ኣሎ ጥበብ ሰሎሙን ማለት እዩ። ምስ ናትና ፖለቲካ ኣካይዳ እውን ጥበብ ከድልየና ኤርትራውያን። ጥበብ ከድልየና እዩ። እቲ ንኸዶ ዘለና መንገዲ ጥበብ ከድልዮ እዩ። ጥበብ እንተዘይብሉ ኣይንኽዕወት ኢና። ጥበብ ናይ ደለይቲ ፍትሒ ከም ናይ ኪንግ ሰሎሞን፣ ጠቢብ ሰሎሞን ዝበሎ ማለት እዩ። ንሕና እውን ናትና ጥበብ ደለይቲ ፍትሒ ኤርትራውያን ብፍላይ ኤርትራ ብኤርትራውያን እታ ቀዳመይቲ ፍትሒ ጥበብ ናይ ኤርትራውያን ነዚ ሓርነት ዝወስደና መንገዲ ማለት እዩ። መጀመርያ ኤርትራ ብኤርትራውነት እዚያ እታ ጥበብ ናይ ኤርትራውያን። ሓደ መጺካ፣ ህወሓት መጺካ፣ ንሕና እኮ ኣሕዋት ኢና፣ ንሕና እኮ ክንፋቀር ኣለና፣ ንሕና እኮ ተዛሚድና ኢና፣ ንሕና እዚ መጥፍኢ እዩ፣ ንዓኻ መጥፍኢ እዩ። ደላይ ፍትሒ ስማዕ፣ እዚ ንዓኻ መጥፍኢ እዩ ክነግረካ ኣለኹ። እቲ ጽቡቅ ቃላት እዩ። እዚ ሃኒ ኮትድ እንታይ ሽሙ ዝብልዎ እዩ። ብመዓር ዝተሸፈነ እዩ። እ? ብመዓር፣ ሃኒ ኮትድ ላይስ። ብመዓር ዝተሸፈነ ሓሶት። ብውሽጦም ካልእ እዩ፣ ልቦም ካልእ እዩ ይሓስብ። ኤርትራዊ፣ I know፣ ኤርትራዊ ኣነ ኣሕዋት የፈልጥ እየ። ልቦም ጻዕዳ። ዝዛረብዎን ዝገብርዎን ጻዕዳ። ህወሓት ከምኡ ኣይኮነትን፣ ኢሳያስ ተንቤናይ ከምኡ ኣይኮነን ኤርትራዊ። ሕጂ ክትበሰሉ ዘሎ ግባእካ ግዜ እዩ። ሕጂ እንተዘበሲልካ ኤርትራዊ፣ ኣብዚ ግዜ እዚ እንተዘበሰለ፣ ዝበሰለ ኤርትራዊ ጥራይ ክዕወት ዝኽእል። እንተዘበሲልና ኤርትራውያን ኩላትና ተታሒዝና ክንወድቕ ኢና። ኩላትና። ኩላትና ተታሒዝና ክንወድቕ ኢና ኤርትራውያን። እንተዘበሲልና ተታሒዝና ክንወድቕ ኢና ኩላትና። ጥበብ ኤርትራዊ እንታይ ክኸውን ኣለዎ? ቀጻሊ ስብከትና ኤርትራ ብኤርትራውነት። ካልእ ዜጋ ተመጺእኒ ኸ፣ thank you very much. This is our issue. It's not your issue ኢልና ክንምልስ ጥራይ ዘለና ኤርትራውያን። እዚ ናትና ኢሹ፣ እዚ ናትና ነገር እዩ፣ ናትና ጉዳይ እዩ። Thank you ኢልካ ምዝራብ ጥራይ ኤርትራውያን። ብናይ መዓር ዝተሸፈነ ሓሶት ጌርና ንሕና ኤርትራውያን ክንድቅስ ኣይኮናን። ካብ ሕጂ ፕላን ነውፅእ። እንታይ ኢና ክንገብር ዘለና ኤርትራውያን? ፕላን ነውፅእ ካብ ሕጂ። ኢትዮጵያ ምፍራስ ኣላ። ኩሎም ይዳለዉ ኣለዉ። ኢሳያስ ተንቤናይ እውን ነዚ ነገር ንምግባር በዓል ጎንደር ኣብ እንቀሳቐስ ኣሎ። ለይቲ ለይቲ ኸዓ ምስ ትግራይ ይራኸብ ኣሎ። ንሕና ኤርትራውያን እንታይ ንፈልጦ ነገር ኣሎ? ንፈልጦ ነገር ኣሎ ድዩ ብዛዕባ እዚ? የለን። ክንፈልጥ እንታይ ክንገብር ኣለና? ክንራኸብ ኣለና፣ ክንዛረብ ኣለና። እቲ ዝኸይድ ዘሎ እውን ድኾነ ኮፍ ኢልና ፖለቲካዊ ብስለት ዝተሓወሶ ጌርና ናይ ምንባብ ተኽእሎ ክህልወና ክእል ኣለዎ። ከም ውሕጅ ኣይንኸይድና። እዚ ከም ውሕጅ ስኢልካ ናይ ምኻድ ክተርፍ ኣሎ ኤርትራውያን። እስካብ ሕጂ ከይድና እኮ ደገፍቲ ኢሳያስ ንበረልና፣ ንሕና ንሱ ኢላ እስካብ ሕጂ መጺና እኮ፣ ኩሉ መጺኡ እኮ እስካብ ሕጂ። ደለይቲ ፍትሒ ኸዓ ንሕና ሰላም ዲሞክራሲ ኣድልየና ኣሎ፣ ፍቕሪ ኣድልየና ኣሎ፣ እስካብ ሕጂ ኢልና መጺና። ኩላትና ኸዓ ወዲቕና፣ ኩላትና። ኩላትና ወዲቕና ብሓባር። ደለይቲ ፍትሒ በይኖም ሓፍ ኣይበሉ፣ ደገፍቲ ንታሕቲ ኣይወረዱ። ኣብ መጨረሻ ተረዲእና ኩላትና። ኩላትና ተረዲእና። ሶ ኤርትራውያን ኣነ እንታይ ዝብል፣ ኩላትና ብሓባር መጺና ንስራሕ። እዚ ኩነታት ናይ ኢትዮጵያ ብጣዕሚ ሓደገኛ ከይዳ ኣሎ። ኣብ ውሽጢ ኤርትራ እውን ቀጻሊ እውን ብኢሳያስ ተንቤን ብጸጥታ ገይሩ ዝገብሮ መዓት ነገር እዩ ዘሎ ኣብ ኤርትራ ውሽጢ። ንሕና እንታይ ኢና ክንገብር? ከም ኤርትራውያን ብሓባር ሰሚርና ንቃለስ። እዚ 2020 ኣነ ብጣዕሚ ከምዚ 20 ተሓጒሰ ከማን ኣይፈልጥን እየ ሙሉእ ዕድመይ። ስፔሻል ኣብዚ ኣብ ድኣቱ ኣብ ደገ ካብ ድወፅእ ናይ ሎሚ 20 ግን ብጣዕሚ ፍልይቲ ንፅርቲ ድኾነት ናይ ምንቅስቃስ መንገዲ፣ ብጣዕሚ ክሊር ድኾነ መንገዲ ዘለዋ ዓመት እያ 2020። ንፁር ዝኾነ ኤርትራዊ ተኾንካ ምልከተካ እዩ ብዛዕባ ኤርትራ ትዛረብ። ወያነ ተኾንካ ይምልከተካን እዩ ብዛዕባ ጉዳይ ኤርትራ። ሹ ኣይንዛረብ ኢና ማለት እዩ። ሶ ኩላትና ኤርትራውያን ኣብዚኣ ክንጎርሕ ኣለና። ኣይንሕመቕ ኣብ ዘለናዮ። ብቐጻሊ እውን ጽባሕ እውን ክኣቱ እየ። ሎሚ ኣትየ ኣለኹ፣ ጽባሕ እውን መጽየ ክዛረብ እየ ኣብዚኣ። ኣጋጣሚ ሎሚ ንእሽተይ ንእሽተይ ዋላ ዝተዛሪብካ ምኻድ ነቲ ህዝብና እውን ቁርቴ ክሰምዕ ከምኡ ናይ ግድን ክሰምዕ ስለ ዘለዎ ኢና መጽየ ዝዛረብ ዘለኹ። ጽባሕ እውን ክኣቱ እየ ክዛረብ እየ። ኤርትራዊ ክጎርሕ ኣለዎ። ኤርትራዊ እስካብ ሕጂ ኢኖሰንት እዩ ነይሩ። ብጣዕሚ ኢኖሰንት፣ ብጣዕሚ ኢኖሰንት። ከም ኤርትራዊ ኢኖሰንት ዝኾነ ሕብረተሰብ ኣብ ሙሉእ ዓለም የለን። ሕጂ ግን ይኣክል፣ ይኣክል ንብሎ ኣለና። ይኣክል። ብዛዕባ ኤርትራ ንሰርሓሉ ግዜ እዩ ሕጂ። 2020 ብዛዕባ ኤርትራ ጥራይ ንሰርሓሉ፣ ብዛዕባ ንሕና፣ ብዛዕባ ናይ ትግራይ፣ ብዛዕባ ካልኦት ነሳስየሉ ግዜ ኣይኮነን። ብዛዕባ ኤርትራ ተገዲስና፣ ኤርትራ ብኤርትራውያን ኢልና ብዛዕባ ኤርትራ ጥራይ ንሓስበሉ ግዜ እዩ። ሶ ኩልኹም ሕሰቡላ። ጽባሕ እውን ክኣቱ እየ። ብቐጻሊ እውን እንዳተዛረብኩ ክኸይድ እየ። ንምንታይ? It's very important። መብዛሕትኡ ኤርትራዊ ኣብ ሮንግ ድኾነ ኣሰስመንት ዘሎ፣ ሜንታል ኣሰስመንት ብልዎ፣ እቲ ዘሎ ዝወርድ ዘሎ ዝኸይድ ዘሎ ኩሉ ብጣዕሚ ሓደገኛ፣ ኣብ ጎረቤትና ብጣዕሚ ሓደገኛ ድኾነ፣ ንሕና ግን ተዛኒና ኣለና። ኩሉ ዕጥቅና ኣውሪድና፣ ናይ ኣተሓሳስባ ዕጥቅና፣ ናይ ካልእ ካልእ ዕጥቅና ኩሉ ኣውሪድና ኮፍ ኢልና ንሪኦም ኣለና። ካብዚ ዝኸፍእ ኣይመጽእን እዩ። ኤርትራዊ ካብዚ ዝኸፍእ እውን ክመጽእ እዩ ኣሎ ብዙሕ። ንሕና ግን ድልውነትና ነትርር፣ ሓይልና ንኺድ። ሳክት መጺና ጥራይ ምስማዕ ደይኮነሲ እንታይ ንገብር ኣለና? ኣብቲ መዓልቲ መዓልቲ ምስ ድኾነ ምስ ኤርትራውያን እዚ ጉዳይ ከመይ ይኸድ ኣሎ? እንታይ ክንገብር ኣለና? ክንሓስብ ኣለና። ምስ ተጠርነፍና እቲ በዓሉ ሓይሊ ክመጽእ እዩ። ሓይሊ ክመጽእ እዩ ኤርትራውያን፣ ሓይሊ ክመጽእ እዩ። ዩኒቲ ይፈጥር እዩ፣ መድረኻት ይፈጥር እዩ። ዩኒቲ ሓድነት መድረኽ ይፈጥር እዩ። እዚኣ ኤርትራ ብኤርትራውያን ክትመጽእ ጥራይ ክንደይ ናይ ወያነ ካድረታት እዮም ተዛሪቦም፣ ክንደይ ናይ ኢሳያስ ተንቤናይ ናቶም ጸጥታ እዮም ክንደይ ጫውጫው ኢሎም። ሶ ኤርትራውያን ኩላትና we have to protect our tradition። ኩሉ መንነትና ካብ ቃልሲ ጀሚሩ ብረታዊ ቃልሲ ዓበይቲ ዝኾነ ተጋደልቲ መስዋእቲ ዝኸፈሉ ኩሎም ታሪኾም ክፍለጥ ኣሎ፣ ክንሰምዖ ኣለና። ከማን ኢሳያስ እንዳሸፈኖ ከይዳ ኣሎ፣ ንሕና ክንፈልጦ ኣለና። መንነትና እዩ እዚ። ሶ ኩልኻ ኤርትራውያን ኣብ ዘለናዮ ኣጆና ኣይንሕመቕ። ዓወትና ናይ ግድን እዩ። ዓወትና እመኑኒ፣ ዓወትና ናይ ግድን እዩ። ኢሳያስ ካብ ሕጂ ድመልሶ ቃልሲ የለን። ኢሳያስ ተንቤናይ ናብ ዝደልዮ ክገብሮ ኣይክእልን እዩ። ሓንቲ ኣማራፂ ኣላቶ ኢሳያስ ክገብራ ድኽእል ዓቕሚ ዘላቶ ድሓዛ ምስ ኢትዮጵያ ምሕዋስ እዩ፣ ከምዚ ሕጂ ድገብሮ ዘሎ ማለት እዩ። ሓይሊ ወዲኡ ፀንቂቑ እዩ። ኤርትራውያን ተሒዞሞ ፅባሕ ንጎ ከተተሓይዙ ብሕጊ ይፈልጥ እዩ። ሕጂ ፕሮቴክሽን እዩ ዘድልዮ ኢሳያስ ኣፈወርቂ። ፕሮቴክሽን የድልዮ ኣሎ። ንዑ ናይ ህይወቱ ፕሮቴክሽን ዝኾነ ፕሮቴክት ዝገብሮ ሰብ ይደሊ ኣሎ። ናብ ትግራይ ክኸይድ እዩ፣ ኣብዚ ቀረባ ግዜ ናብ ትግራይ ክኸይድ እዩ። ኣማራፂ የብሉን። እዚ ዝገብሮ ዘሎ ጌም እዩ። ህወሓትን ኢሳያስን ዝዛረብዎ ኩሉ ጌም እዩ። ኤርትራዊ ስማዕ፣ ኢሳያስ ተንቤንን ህወሓትን ዝገብሮ ኩሉ ፌክ እዩ። ተኣሚንካዮም ኣብ ጭቃ ክትትከል ኢኻ ኤርትራዊ፣ ስምዓኒ፣ ኣብ ጭቃ ኢኻ ክትትከል። ንሓዲኦም ኣሚንካ ንሓዲኦም ተገዲፍካዮ ኣብ ጭቃ ኢኻ ትትከል። ካብ ጭቃ ክትወፅእ ተኾንካ፣ ካብዚ ወሪዱ ዘሎ ጭቃ ናይ ሃገርና ክንወፅእ ተኾይና ኤርትራውያን፣ ነዚኦም ክልተ ከም ፀላእቲ ኮፍ ነብሎም ኣለና። ቀዳማይ ፀላኢ ካልኣይ ፀላኢ ዝበሃል የለን። እዚ ንኤርትራዊ እዩ ዝምልከት። መን እዩ ቀዳማይ፣ መን እዩ ካልኣይ? እዚኦም ክልተ ንህዝቢ ኤርትራ ከፅንቱ ዝተበገሱ ሓይሊ እዮም። እዚ ሓይሊ ብኸመይ ኢና ንሕና ንቃለሶ? ኣብኡ ጥራይ ፎከስ ንገብር ኣለና። ነዚ ዘሎ ፀላኢ ናይ ህዝቢ ኤርትራ ብኸመይ ኢና ንቃለሶ? ንሕና ኤርትራውያን ንስኹምን ኣነን እየ ኮፍ ኢልና ክንዛረብ ዘለና። ናይ ህወሓት መፂኡ ኣይኮነን ኢሳያስ ተንቤን እዩ ቀዳማይ ፀላኢኹም፣ ንሕና ካልኣይ ኢና ብሉና ኣለዉ። ኣብ ፀላኢኻ ዲቪዥን ኣይፍጠርን እዩ። ዲቪዥን ዝኾነ ዲቪዥን ኣይፍጠርን እዩ ኣብ ፀላኢኻ። ቀዳማይ ፀላኢ ካልኣይ ፀላኢ ዝበሃል የለን። ፀላእታት ኮይኖም ፀላእቲ እዮም። ኣብቲ ስትራቴጂ ኸኣ ፈላለ ኸውን። ንመን ኢኻ ትቃለሶ መጀመርያ ዝፈላለ ኸውን ኣብቲ ስትራቴጂ ማለት እዩ። ጸላእኻ ተኾይኑ ቀዳማይ ጸላኢ ካልኣይ ጸላኢ ዝበሃል የለን። ኩሎም ጸላእቲ እዮም ናይ ህዝቢ ኤርትራ። ምስኪናይ ወዲ ኣብ ሆላንድ ሓውና ሞይቱ ተባሂሉ ክንደይ ሰብ ጫው ጫው ኢሉ ፌስቡክ ጠቂዑ። ኢሳያስ ተንቤናይ they are laughing፣ ስሑቕ እዮም ዘለዉ፣ ብጣዕሚ ስሑቕ ኣለዉ። ብኤርትራውያን መንእሰያት ምሟት ኣብ ደገ ኩሉ ኤርትራዊ ሓሪሩ፣ እሶም ስሑቕ እዮም ዘለዉ። ኤርትራውያን ክትጠፍእ እንድዮም ደልዮምኻ ዘለዉ። ሶ ኤርትራውያን ኣብ ኩለና ኣጆና ኣጆኹም። ኣጋጣሚ ኣትየ ዘለኹ ሎሚ፣ ጽባሕ ክኣቱ ሓሲበ፣ ጽባሕ እውን ግዜ ተላትና ክንኣቱ ኢና። ብዓብዩ ክንዛረብ ኢና ጽባሕ እውን። ኣጆኹም ኣጆና፣ ቃልስና ቀጻሊ እዩ፣ ኣይንሕመቕ ደቂ ሃገር። ኩሉ ግዜ ብሓንሳብ ኣለና። ንዚ ዓወት ኤርትራ ብኤርትራውያን ንምዕዋት ቀጻሊ ኣለኹም፣ ምሳኹም ኣብ ጎንኹም ኣለኹም። ኣጆና ኣጆኹም ኩልኹም። ቻው፣ ብሩኽ ምሸት።